እስኻ ንነብስኻ ኢኻ ዋርድያ ወፂኻላ። ዝርዳእካ እንተኾይኑ ሓንሳብ ጽናዕ። ዝርዳእካ እንተኾይኑ ነብስኻ ወፂኻ። ኣነ ኣብቲ ውትድርና ደመን ዓፅመን ዝኸፍል ክርሽነ እየ ኢሉ ሓደ ተዛሪቡ ሰሚዐ። መን እዩ ፈለጥኩን። ኣበየ ድርሸን ክነግረኒ እቲ ቦታ። ካብ ሕጂ ንስድራይ ክነግሮም ድርሸን እንተኾይነ ማለት። መብዛሕትኦም ኣብዚ ሚድያ ዝንቀሳቐሱ ዘለዉ ወነንቲ ዓቢ ሚድያታት ኮይኖም ዘለዉ ሎማዓንቲ ኣብዚ ዲያስፖራ ጓሶት ደቂ ጓሶት እዮም። ሓንቲ ጓልስ ንሓደ ወዲ ክትህቦ ትኽእል ዝዓበየ ወይ ከዓ ዝለዓለ ስጦታ እንታይ እዩ? ድንግልና። ታይ? ዋው። ያው ወሳብ ሰላም ሰላም፣ ደሕና ዲኹም? ከመይ ትጸንሑ? ቅዱስ እየ ተመሊሰ መጽአ እኒአኹ። ናሎማዓንቲ ሒዘልኩም ካብ ዝመጻኹ ቪድዮታት ንዓኹም ምሳኹም ዝናነይና ደስ ዝባሃሉ ቪድዮታት እኒው። ሓደሽ ቤተሰብ ታለኹም ኩልኹም ሰብስክራይብ ላገበርኩም ፋሚሊ ምዃን ይትረስዑ። እዚ ቪድዮ ተተመችኩም ላይክ ላገበርኩም ጀምሩ ኣሕዋት። እስኪ ንኽላ ቪድዮና ኣሕዋት። እስኪ ኣሕዋት ከም መጀመሪ ቪድዮና ክኾን እስኪ ብዛ ዘላ ቪድዮ እስኪ ንጀምር። ጓልስ ንሓደ ወዲ ክትህቦ ትኽእል ዝዓበየ ወይ ከዓ ዝለዓለ ስጦታ እንታይ እዩ? ድንግልና። ድንግልና። ካብ ወፃ። ደስ እየ ዝብል፣ ኣነ ብኸማይ ደስ እየ ዝብል። ተዋሂብካ እኒኣኻ ማለት እዩ። ደመይ ከይተፍልሐ እታ ቆልዓ። ጓል ንወዲ ክትህቦ ትኽእል ዝዓበየ ውህብቶ እንታይ እዩ? ድንግልና። እንታይ እሞ ኣሎ ካሊእ? ድንግልና። What? በኮሪደር ልማቱ ላይ የተገኙት እነዚህ ሁለት ማት ክልቲኦም ተዋሂቦም ክኾኑ ይኽእሉ እዮም ኣሕዋት። ማት ኣይንፍረደሎም። እዞም ኣሕዋትና ተዋሂቦም ክኾኑ ይኽእሉ። ብማል ንሓዞ። ንሓንቲ ጓል ኣብ ክንደይ መዓልቲ ከተርግጻ ትኽእል? ብቕዓትካ ኣሚንካ መልሰልና። ብብቕዓትካ ግለጸልና። ብቕዓትካ ግለጸለይ። ይሕዋት ዲኹም? ከመይ? ንሓንቲ ጓል ተደሊኻያሲ ኣብ ክንደይ መዓልቲ ተርግጻ? እዋ፣ ሕጂ ከመይ ምኾኑ ኢና? ዓበል፣ ዓበል፣ ትጽኻ። እንዲ፣ እንታይ ትገብር ኣለኻ? Hey, y'all, come look at this. ተርግጻ ኣብ ክንደይ መርገጽካ ንንዓይ? ዋ፣ ኣነ ኣብ 3 ሰሙን ክደርግጽ ገለ? ኣብ ክንደይ? ኣብ 3። ሰሙን? ኖርማል ተሃለኒ። ቀልጢፍካ እያ እምበር። ዋ፣ ኖርማል እዩ። 3 ሰሙን ቀልጢፉ። ኣነ ኣብ ኣብ 3 ሰሙን መርገጽካያ? ነዊሕካ ግን ማለት ተደሊኻያ? እሺ፣ እሺ፣ እስኪ ንስኹም እስኪ ኣብ ክንደይ መርገጽኹም? ሓንቲ ጓልስ ኣብ ክንደይ መርገጽኹም? እስኪ ሓሳብኩም ኮመንት ላገለጽኩም። ሰላም ሰላም፣ ምሳኹም ዘለኹ ሓውኹም ኮመንታተር እየ። ሕጂ ኸዓ ሓንቲ ኬፍ ዘለዋ ቪድዮ ሒዘልኩም መጽየ ኣለኹ። እታ ቪድዮ ምርኣይዋ ኮመንት ከንብበልኩም እየ። ኣነ ግድድ መን ኢለ ብራይትነስ ወሲኸ ዝርኢ። ዋይ ዓይነይ። እንታይ ደኣ ክትስኣል ከለኻ እሞ ናባና ትጥምት? ኣነ ድየ ሒዘያ ዘለኹ እታ ካሜራ? ጋርዲ ግን ኣይፈተኽዎምን። ዓቢሮምና ክብረተይ። ብራንስ ኩላቶም እያ። ከምዚኦም ደኣ ክልተ ዶ ክውስኸልካ እሞ ኣርባዕተ ክኾኑልካ። ሕቡሽ፣ ሕቡሽ ሕደጉ። እስኪ ንቐጽል። ሰላም፣ ሰላም፣ ምሳኹም ዘለኹ ሓውኹም ኮመንታተር እየ። ሕጂ ኸዓ ሓንቲ ኬፍ ዘለዋ ቪድዮ ሒዘልኩም መጽየ ኣለኹ። እታ ቪድዮ ምርኣይዋ ኮመንት ከንብበልኩም እየ። እሺ። እደጉ። ዋይ፣ ከጥዕም ድምጻ። ዘሕው ካበለ ንውሽጢ። ምሳይ ዘላ መሲልኒ ሰንቢደ። ደሊኻዮ ደኣ ሓወይ። ኧረ። ከምዚ ዓይነት ድምፂ እንዲ ተኸዊልኒ ዘሎ። ኣብ በይናኻ ኣይኮነን ዝሓመ። ጉዳይ ዓራት ዶ መሲላ ሓቀይ? ተረዲእኩም እኒኦ መቸም። እስኪ ንቐጽል ኣብ ቪድዮና። እስኪ እዚ እኒኦ እስኪ ዳዊት ቲቪ፣ ንቶማስ ብዛዕባ ሲንግል ማም ምናምን ነገራት እስኪ ንረኣዮ እቲ ቪድዮ። እቲ ጸገም ብኹሉ ሰብ ዳርጋ ክትጽላእ ዘይምድላይ ገለ እንዲ ሽግር ዘምጽእ ዘሎ። እቲ ክግናሕ ዝግብኦ ብግዜ እዩ ክግናሕ ዝግብኦ። ሕጂ ንሕና ሲንግል ስለ ዝኾንናስ እቲ ህይወት ኣይንፈልጦን ኢና ገለ ኢልካ ክሕለፍ መቸም ኣይግብኦን። ብዓይንኻ እትርእዮ ኸ? ማለት ኣበይ ዲና ንነብር? ኣብ ገዛ ተዓጺኻ ዲኻ ትነብር? ቁሩብ ናቶም ስቓይ፣ ናቶም ሕማም ክስምዓና ይግብኦ ይብል ኣነ። ከመይ ጌርካ ኣብ ነብሰይ ክሳብ ዘይመጸኒ ወይ ንሕና ሲንግል ክሳብ ዝሃለና ክንፈልጦ ኣይንኽእልን ኢና ገለ ኢልካ ትሓልፎ። እቲ ብዓይንኻ እትርእዮ ኸ? ስለዚስ እቲ ክግሰጽ ዝግብኦ ወይ እቲ ነውሪ ክበሃል ዝግብኦ ነውሪ ተበልና ይሓይሽ። ሳምታይምስ ትርር ምባል ኣገዳሲ እዩ። ኣታ እቲ ጉብዝንኦም መልክዖም ናይ ቀደም ስእሎም ከርእዩኻ ከለዉ ከመይ ፈሪሶም ኣለዉ፣ ከመይ ተሃስዮም ኣለዉ። ወዲ ተባዕታይ ውሽጡ ኢነርጂ ከጥፍእ ከሎ ክትርኢ ከለኻ ብጣዕሚ ክስምዓካ እዩ ዝግብኦ። ሓይሉ ደኺሙ፣ ተዳኺሙ፣ ርእሱ ኣድኒኑ ክትርኢ ከለኻ ብጣዕሚ ክስምዓካ እዩ ዝግብኦ። እሞ ድማ ብሓንቲ። ስለዚ ሶሪ ሕማቕ ቃላት ተዛሪበ ክኸውን እኽእል እየ። ቃንዛ ናይቶም ኣሕዋትና ስለ ዝስምዓኒ እዩ። ብዙሓት ሰባት ዕድል እንተንህብ ብዙሕ ጉድ ምሰማዕና፣ ብዙሕ ነገር እውን ምረኣና። እዘን ሲንግል ማም ከምዚ ኢልና ዶ ዝኹርዕ ኣይኮነን ኢልና ዶ ገለ ኢልክን ላዕልን ታሕትን ትብላ ዘለኽን፣ ኣነ ወሲኸልክን ኣለኹ። እስኪ ኣሕዋት እቲ ቪድዮ ብቻ ከምቲ ዝሪኦኹሞ እዩ ዝመስል። ንቐጽል እስኪ። መብዛሕትአን ሕጂ ምሳይ ዝለግባ ግዜ ከጥፋ ጥራይ። ሕጂ ናብ ጸብሒ ሒዛ ተልያ ክትድውለለይ ትደሊ ንዓይ ትብህግ። ጸብሒ እንድሕር ሽጉርቲ እንድሕር ክትቅድድ ጀሚራሲ ኣነ ብራሃ ክትድውለለይ ኢና። ትድውል ዶ? ኣምሳ ጸብሒ ምስ ሰርሓ ሽዑ ዘርኦመይ እሞ ስራሕ ውፍር ኣልዕብሎ እንኳ ሰብኣይ እንኳ ክመጽእ ሽዑ ዘርኦመይ እሞ ስራሕ ውፍር ኣለኹ እሞ ክድውለልኪ ኣለኻ። እንታይ ግን ኮይነ መስለካ? መብዛሕትኡ ሰዓት ክንደይ የጋጥመኒ መስለካ? እዚ ሰዓት 3:30 4 ክኸውን ከሎ እዩ። ካልኣይ ሰዓት ኩሉ ግዜ ከም ዝመጸኒ። ሰዓት ክንደይ? 4፣ 3። 3:30 ገለ ክኸውን ከሎ ሰዓት። ሕጂ ምስ ኣጽናዕክዎ ልክዕ ሰብኣይ ዝፍደሰሉ ሰዓት ይገርመካ ሽዑ። እወ። ኣነ እንታይ ክገብር? ሓቆም እዮም እኳ። እንታይ ኢሎም መስለካ? ዘርኦም ተስሕቐን ንሕና ኸኣ ነብልዘን ኢሎምኒ። ትኽክለኛ ዘረባ እዩ። እወ፣ እንታይ ድያ እታ መስለካ ዘርኦም ሓወይ? እወ። እታ ኤክስፔሪያንስ ዝበልካያ እንድያ እታ ሽግር። ኩሉ ግዜ ጓል ወይ ምሸት ካብ ሰዓት 10 ንደሓር ክትድውለልካ ኣለዋ። እንተዘይኮይኑ ግን ቀትሪ ከይትቕበል። ካብ ሰዓት 10? 10 ምሸት። ምኽንያቱ ብድሕሪኡ ናይ ሮማንቲክ እዋን እዩ ዝበሃል። ናይ ሮማንቲክ ማለት ብእንግሊዝኛ፣ ሮማንቲክ ማለት ብትግርኛ ሲ ናይ ፍቕሪ እዋን እዩ ዝበሃል። ሮማንቲክ እዩ ዝበሃል። ሮማንቲክ፣ ሮማንቲክ፣ ቲክ ሒዝካያ ኣለኻ ዶ ዘርኦም ሓወይ? ዘርኦም፣ ወይ ጉድ። እስኪ ንቐጽል። በቲንላ ኣሕዋት፣ ዋይ ዝርጉም። ዋይዛ ወደይ። ኣዴኻ ኣብረሀት ተትነብራስ እምበር፣ ነዚ ኣፈን ግምጽጽ ኣቢለን። ነዚኣ ክርኢ ዶ ተረፍካኒ? መላእ ነይረ። ዝኾነ ንስኻ እንታይ ጌርካ? እቲ ካብቲኦም ዓበይቲ ኣሕዋትካ ዝረኣኻዮ ኢኻ ትደግም ዘለኻ። ዘይተፈስዎ ደጭኖ ኮይኑ፣ ነቲኦም ዓበይቲ ዝረኣኻዮም ንስኻ ትደግም ኣለኻ። ታይማ። በርታክሎን ሄ ድም ዝበሉ እዚኦም ጸዓዲ ዝኾነ ክፍጠር ክሪኡ ከለዉ። ሓውና ርኢኹሞ ኢኹም፣ ንእሽተይ ቆልዓ ሓውና ኣብዚ በቲኑ እዩ። እና እስኪ ንኸድ እስኪ ሓሳብና ኮመንት እናገለጽና። እዚኣ በጃኹም ቁረጹለይ እዚኣ ብሩኻ ዘር ዋላ እቶም ትቆርጹ ቁረጹለይ እዚኣ። ኣዋጅ፣ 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 ኣዋጅ። ዝራ እሺ። ዓይኑ ብራህ። ሉሉ ተረኺባ ኣላ፣ ኤማ ተረኺቡ ኣሎ። ሃዋስ ካሕሳይ ጠፊኡ፣ ኣንበሳ ተረኺቡ ኣሎ። ኣቤል ፍጹም ተሳኢኑ፣ ኣዳም ሃብተ ደሃይ ተረኺቡ ኣሎ። ዮናስ ሃብተኣብ ትበሃል ተሳኢንካ ኣለኻ። ኣብ ጽባሕ ሰንበት ውድድር ኣውዲእካ ምሕላፍ ኣለኩም። በጃኹም፣ በጃኹም ደሃይ ግበሩለይ። ብውሽጢ ጸሓፉለይ እብለኩም ኣሎ፣ እብለኩም ኣሎ ወዲ ሓምቢር። እንተዘይኮይኑ ብኻልእ ሰብ ክንትክኦ ኢና እብል ኣለኹ። ዘርኦም እንታይ ሓስዩ? ክሳብ ጽባሕ ሰዓት 9 መልስኹም ክጽበ እብል ኣለኹ። ዘርኦም ኣዋጅ እስኪ ስምዕዎ ኣሕዋት፣ እስኪ ንቐጽል። ኣብዚ እኒኦ ኣቦና እስኪ ንሪኦም ኣሕዋት። ፋዘር እንታይ ኮይኖም? ፋዞ ያኸ ናይ ቀደም እኮ እዩ ትዝ ኢልዎም ኣሕዋት፣ ማለት ዓይኒ ሓዘሎም ፋዘር ማለት ናይ ቀደም ትዝ ኢልዎም። ካብ ግዜ መንእሰይ ኮይኖም ምናምናም ዝኾነ ጓል ነገራት ክህሉ ተለው ትዝ ኢልዎም ሕዚ። እስኪ ሓሳብና ኮመንት እናገለጽና። ሚት ገይራ ትፃወተሉ ኣላ። ጣጣ ግፉዕ። እዋ። ተፃዊታትሉ በቃ። ደስ ደስ ኢልዎ። ዝፋራ። እዋ። ሰይዶምኒ ብውሽጢ። ብሓቂ በል። ብልቢ። ኣብ ቆራፅ ገለ ማለት ድዩ? ሕጂ ኣብ ናይ መን ኣካውንት? ኣብ ናተይ ኣካውንት ጀምዓ ፍሬንድስ ናተይ ሰይዶምለይ። ተፃዊታትሉ፣ ተፃዊታትሉ። እስኪ ንቐፅል። ኣይትርድአንን እያ እንታይ ማለቶም እዩ ባርያ ክብሉ ከለዉ። ባርያ ማለት ሲ በቃ እስኽስ ባርያ ንህግደፍ ስለ ዝኾንኪ፣ ናይ ህግደፍ ተኣዛዚ ስለ ዝኾንኪ፣ ናይ ህግደፍ ተመላኺ ስለ ዝኾንኪ ኢኺ ከድኪ ማለት እዩ። ካልእ ኣይኮነን። ናይ ህግደፍ ባርያ ኢኺ ምባል እዩ። ነሽነሽ። ኦኬ፣ ኣይፈለጥኩዎን ነይረ ከምኡ ምዃኑ፣ ግን ብብዝሒ እዚኣ እውን ትፀሓፍ እያ ኣብ ኮመንት ናተይ። ሰብ ስድርኡ ክርኢ፣ ዓዱ ክርኢ ኣለዎ ክብለካ። መንግስቲ፣ ፖለቲካ ካልእ በይኑ እዩ፣ ሃገር በይኑ እዩ። ምናልባት ሕጂ እንድሕር ተቃዋሚ ኮይንካ እዚ ነቲ ዘሎ ስርሓ እንድሕር ተቃዊምካስ ኤርትራ ትጸልኣ ማለት ኣይኮነን። Get out of here. Get out of here, man. Shit, I'm saying. እሺ፣ ናቱ። ካልእ ዕድመኺ ክንደይ ክትነግሪ ገለ ፍቃደኛ ዲኺ? ፀገም የብሉን ድዩ? ነሹ። ፀገም የብሉን። ፀገም ኦኬ፣ ክንደይ ዕድመኺ? 23። 23 ኢኺ ጌርክዮ? ያ፣ ኦኬ። 23። ሕጂ ያ ንእሽተይ ኢኺ፣ ግን እቲ ኩነታት ናይቲ ሃገርና፣ እዎ፣ ኖ፣ ማለት ሲ ከምዚ ዓባይ ኣይኮንክን። እቲ ኩነታት ናይቲ ሃገርና ግን ብኸፊሉ ይርዳእኪ እዩ። ማለት? ወላ ኣይምልከተኒ እዩ ክትብል ገለ የፍቅደልኪ እየ፣ ፀገም የብሉን፣ ከምዚ ግዴታ ኣይኮነን። ግን ብዙሕ ሰብሲ ወላ ሕጂ ኣብቲ ናትኩ ኮመንት ተሪእኽስ፣ ካብዚ ከይድኩም ኣብኡ ትበፅሑ ተበለፅቲ፣ ካብዚ ከይድኩም ኣብኡ ትበፅሑ ተበለፅቲ ገለ ዝብል ኣብቲ ኮመንት ናትኪ መፅእ እሞ ንኸምኡ ዓይነት እንታይ ዓይነት ርድኢት እዩ ዘለኪ እስኺ? ኣትሊስት ናትኪ ርድኢት እየ ኣነ ደልየ ነው። ሓንቲ ንእሽቶ ጓል 23 ዓመት ኤርትራ በፂሓ ትመፅእ ከላስ እንታይ ዓይነት ርድኢት እዩ ዘለዋ ወይ እንታይ ዓይነት ኣተሓሳስባ እዩ ዘለዋ? ወይ ልክዕ ከምቲ ካልኦት ሃገራት ትኸድዮ እዩ፣ ወላ ሓንቲ ፀገም የብሉን ንዓኺ። ኦኬ፣ ቀዳማይ ነገር ተበለፅቲ ገለ የንብቡ እየ እቲ ኮመንት ናተይ ማለት እዩ። ገና መጠረሽትኡ ኣነ ኤርትራዊት እየ። ብዘይካ ኤርትራ ከዓ ካልእ ያ እንታይ ዝበሃል የብለይ። ኣብ መጠረሽትኡስ ውዒሉ ሓዲሩ እዚኣ ሕብሪ እዚኣ ሆላንድ ተብለንን እያ። ባህለይ እውን ሆላንዳዊት ኣይከብለንን። ኣዘራርባይ እውን ሆላንዳዊት ኣይብለንን። ኤርትራ ከይደ ግን ኤርትራዊት ከም ምዃንኩ ቅበልቲ እየ። So ኣብ መጠረሽኡ ኤርትራ ምኻደይ ያ ዓደይ። እስኪ ሓወቲ ቪድዮ ብቻ ከምቲ ዝሪአኹም ወይ ኣብዚ ደሞ እስኪ ብዛዕባ ነሽነሽ ናብርሃም ሓደ ሓደ ዝተተሓዘ ጉዳያት እኒኦ እስኪ ንሪኦ። ነሽነሽ ነብርሃም ሰብ ልኢኹሉ ይብለና ኣሎ። ነሽነሽ ቴፋው ንዓይ ይፍክረለይ ነይሩ። ስለምንታይ እሱ ኢድ ኣለዎ ኣብዚ ጉዳይ። ኣነ ስርሐይ ይሰርሕ ኣለኹ ቀጻሊ ከም ሓደ ኣብ ስደት ዝተወለደ ኤርትራዊ ኩሉ ሻዕ ኣብ ጎኒ ሓቂ፣ ኣብ ጎኒ ሕጊ፣ ዴሞክራሲ ደው እየ ዝብል። ኣነ ንባዕለይ ንእሽቶ ኣለኹ ከም ሰብ መጠን ይጋገ ነይረ፣ ብዛዕባኡ ተማሂረ። ሕጂ ኣነ ብሕጊ ዝኸይድ ሰብ እየ፣ ሕጋዊ እየ። ስለዚ ነሽነሽ ኸዓ ስለምንታይ ብዛዕባይ ተዛሪብካ ንዓይ ከም ብርጌድ ንሓመዱ ኤክስፖዝ ጌርካኒ ኢሉ ይፍክረለይ ነይሩ። ሕጂ ብመገዲ ነሽነሽ ሓደ ቤተሰበይ መጺኒ፣ ኣነ ይፈልጦን እየ ፐርሰናሊ፣ ምስኡ ተራኺበ ይፈልጥን እየ፣ ተዳዊለ ይፈልጥን እየ፣ ተዛሪበ ይፈልጥን እየ። ሕጂ እሱ ኣብዚ ጉዳይ ናይ ነሽነሽ ምስ ነበረ ሸዓ ሸዓ መጺኡ ኣብቲ ኮመንት መጀመርታ ሕማቅ ይጽሕፍ ነይሩ። ብውሽጢ ርሂበ እንታይ ጸገምካ ገለ ምስ በልክዎ ብዙሕ በቃ ባዕለገ ዛረባ ሕማቅ ቀትለካ እየ ክሓርደካ እየ ከምቲ ሶም ዛረብዎ ከምኡ ዓይነት ዛረባ እናተዛረበ ቀሪቡኒ። ደሓን ብሓሳብ ፈቲነ ምስኡ ክማጎት ናቱ ርእይቶ ክፈልጥ ግን ሓደ ሰብ ተዓሲቡ ተኾይኑ ብልኡኽ ስራሕ ናይ ልኡኽ ሰርሕ ተኾይኑ ብትእዛዝ ሰርሕ ተኾይኑ ዓዊሩ እዩ። ሓፂር ግዜ ብታ ዘለኻያ መፂአ ከዕውረካ እየ፣ እታ ወዲ ከልቢ። ከምዞም ማንም ሰብ ተፀሪፎም ሱቕ ዝብሉ ከይመስለካ ኣነ። ክሓርደካ እየ። ሓሪደ ኣብቲ ማይ ከእትወካ እየ፣ ኣብቲ ናይ ጀርመን። ሓራይ ወረ ኢልካ ስማዕ፣ ኣነ ኣይፍክረልካን እየ። ብኣካል ክሕዘካ እየ፣ እታ ወዲ ከልቢ። ታሪኸይ ጽቡቕ ገይረ ከፍልጠካ እታ ጨናዊ ወዲ ሸርሙጣ። ያ፣ ሕጂ ብጠቕላላ እኮ እቲ ናቱ ዛረባ ብጽልኢ፣ ብናይ ቅትለት ድሌት፣ ንዓይ ክቐትለኒ፣ ከጥፍኣኒ፣ ከምቲ ትሰምዖ ዘለኹም በቃ ከምኡ ዓይነት ዛረባ እዩ ብጠቕላላ። ብዙሕ እዩ እኮ ተዛሪቡ። መብዛሕትኦም ኣብዚ ሚድያ ቀሳቐሱ ዘለዉ ወነንቲ ዓቢ ሚድያታት ኮይኖም ዘለዉ ሎማዓንቲ ኣብዚ ዲያስፖራ ጓሶት ደቂ ጓሶት እዮም። እቶም ጓሳ ሚድያ ወነንቲ ክኾኑ ይብሎምን። እዚ እኮ እቲ ገበን ኣብ ዝፍጸም ዘሎ ኣብዚ ናይ ሚድያ ዓለም ሕማቕ። ኣና ሚድያ ዝጸልኦ እንታይ እዩ? ዝኾነ ሃላይ ኣሸጊርናኩም ምሽ እዞም ጓሶት ሓቀይ ኣሸጊርናኩም። ንዓና እውን እኮ ኣይጠዓመናን። ኣብ ዓዲ እንከለና ኣብዑር ነመሓድር ኔርና፣ ኣብዑር። ኣብ ስደት መጺና ኸኣ ንኸም በዓል ንስኻ ኣብዑር ነመሓድረኩም ኣለና። እቲ ቦታ እዩ ተቐያይሩ እምበር እቲ ነብዑር ምምሕዳር እኮ ኣይተረፈን። ክቡራት ተዓዘብቲ፣ እዝግሄር የርኢኹም፣ እዝግሄር የርኢኹም። ኣብርሃምስ ንሰብ ሃላይ ዝብለሉ ግዜ በጺሕና። እስኻስ ኣብ ጀርመን ተወሊድካ ዓቢኻ ኣብ ካልእ ደረጃ ደኣ ክትበጽሕ ይግብኣካ እምበር ንጓሶት መጺኦም ኣብዚ ንዝተቐየሩ ከምዚ ነይሮም ከምዚ ነይሮም ክትብልስ ኣታ ኣታ ኣምላኽ ኣይትፈርሕን ኣታ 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 ጾር ናይ ጀርመን ሰኸም ናይ ጀርመን። ነሽነሽ። ጓሶት ኣብዚ መጺና እቶም ዝመሃሩ ተማሂሮም፣ እስኻኸ? እቶም ንሰርሕ ኸኣ ንሰርሕ ኣለና። ብኽልተ እናስራሕና ቀጻሊ ንመንግስቲ ጀርመን ብዙሕ ገንዘብ ቀረጽ ንኸፍል ኣለና። እስኻ ግን ኣብዚ ተወሊድካ ዓቢኻ ኣይኮነንዶ ንመንግስቲ ጀርመን ቀረጽ ክትከፍሎም፣ ወርሓዊ መንግስቲ ጀርመን ይቕልቡኻ ኣለዉ። ኣብ ዝሓለፈ ስእሊ ናይ በዓል ናተይ ጌርካ ንበዓል ነሽነሽ ከእስሮም እየ፣ ኣብዚ ተወሊደ እየ ዓብየ፣ ኣንታ ሰኸም ናይ ጀርመን። ኣብዚ ተወሊድካ ዓቢኻ እሞ ንጀርመን ሰኸም እኳ ኢኻ ኮንካያ፣ ጾር እኳ ኢኻ ኮንካያ ዘለኻ ማለት እዩ። ብዝኾነ ክቡራት ተዓዘብቲ ትደጋገም ኣላ፣ እዛ ደቂ ገጠር ዶ ጓሶት ዶ ትደጋገም ኣላ። ስጀመር ኤርትራ ኣይና እዩ ከተማ ገጠር ማለት ማዕረ ከምኡ ድዩ ፍልልይ ዘሎ ኣብቲ ኤርትራ? ከምኡ ኢኹም ትሓስቡ? ኣነ እኮ ኣብዚ ከተማ እየ ዓብየ፣ ኣነ እኮ ኣብዚ ከተማ እየ ዓብየ። ኣነ ኸዓ ሕጂ ኣብቲ ዝበለጸ ከተማ ብደረጃ ዓለም ኣብቲ ዝበለጸ ከተማ እነብር ኣለኹ። ብዛዕባ ናይ ዝሓለፈ ኣምጺኻ ትዛረብ ኣለኻ፣ ብዛዕባ ሕጂ ንዓ ተዛረብ። ሕጂ ኸ እንታይ ትገብር ኣለኻ? ወይስ በትሪ ሒዘ ንዓ ኾኒ እንዳበልኩ ዝነብር ዝነበርኩ ሕጂ ኸ ኣብዚ መጽየ ንዓ ኾኒ ክብል ደሊኻ? ዓለም ናይ ለውጢ እያ፣ ይቕየር ኣለኹ፣ ምስ ዓለም ይጓዓዝ ኣለኹ። ንስኻ ከ ምስ ዓለም ትጓዓዝ ኣለኻ ወይስ ስእሊ ናይ ነሽነሽ ኣምጺኻ ነሽነሽ ትጸርፎ፣ ነሽነሽ ተናእሶ፣ ነሽነሽ ከእስሮ እየ ትብል ዘለኻ? ዓለም ናይ ለውጢ እያ፣ ክንልወጥ ክንክእል ኣለና። በቲ ንሰርሖ ዘለና ስራሕ ጉድለት ተሎ ንቐፉና ኣይኮነን፣ ግን ኣብዚ ዓብዮም፣ ኣብዚ ዓብዮም፣ ኣብዚ ዓብዮም፣ ሄይ! ኣበይ ዓቢና ኣይኮነን፣ ናበይ ገጽና ንኸይድ ኣለና ርእየና። ደጋጊምካ ጓሶት፣ ጓሶት፣ ጓሶት ግን፣ ሄይ! ሓቂ መራርያ ተቐበላ። ክንደይ ሚእታዊት ህዝቢ ኤርትራ እዩ ብማሕረስን ምጓሰን ዝናበር? መጽናዕቲ ግበር። ክንደይ ምሁራት ኤርትራውያን ደቂ ሓረስቶት ነይሮም? ክንደይ ጀጋኑ ኤርትራውያን ደቂ ጓሶት ነይሮም? ክንደይ ምሁራት ኤርትራውያን ደቂ ሓረስቶት ነይሮም? ኣጽንዕ፣ ሂስትሪ ንብብ። History is the record of what happened in the past. ሃይ፣ ኣየሳእነና። ጋዜጠኛ ነሽነሽ ካብ ሃገረ ጀርመን፣ የቐንየለይ። ነሹ። እስኪ ብቻ እቲ ናይ ነሽነሽ ቪድዮ ከምቲ ዝሪኣኹሞ እዩ ዝመስል ኣሕዋት፣ ማለት ሓያል ቢፍ እዩ እኒኦም። ብቻ ብዛዕባ ፖለቲካ ምናምን እዩ እቲ ጉዳይ። እስኪ ሓሳብኩም ከምኡ እናገለጽኩም ንቐጽል። እስኪ ኣብዚ ናይ ሓደ ሓደ ደስ ደስ በሃሊ መምሀሪ ቪድዮታት ናይ ንረአየን። ኣብዚኣ ኩሉ ግዜ ክንዝክራ ዝደሊ ማለት እዩ። ሓዳር ንገብረሉ ዓላማ ክንጸድቕ እዩ። ሰማያዊ ስፍራ ናይ ኣምላኽ ክንወርስ እዩ። ኣምላኽ ዓለም እንዳፈጠረ ዘዳለወልና መንግስቲ ብሓባር ኮይና ተዋሃሂድና ንኽንወርሶ እዩ። በቃ። So ሓዳር ክንገብርሲ ክንህፍትም ስለ ንኣትዎ ዘለና እዩ ጸገም። ተረዲካ ዶ? ሓደ ስልጣን ቦታ ንኽንረክብ፣ ውላድ ጥራይ ክንረክብ፣ ምግቢ ምግብካ ስኢንካ እቲ ምግቢ ትሰርሓልካ ስለ ዝደለኻ ስለ ትኣትዎ ዘለኻ፣ ሕጂ እቲ ዓላምኡ ስለ ንስሕቶ ዘለና ኢና። ዓላማ ናይ ሓዳር ክንጸድቕ እዩ። በየን ኢኻ ክትጸድቕ ከ? በታ ዘይትረዳእካ ሰበይቲ ንዓ ብምጽዋራ። በቲ ዝሒለኪ ሰብኣይኪ ትሕት ብምባልኪ። So ሕጂ ጽድቂ ትዕድገላ ንእሽተይ ቤተክርስትያን ወይ ከዓ ምስሊ ቤተክርስትያን ተባሂላ ዘላ እዛ ገዛ እዛ ሓዳር እዚኣ ዓባይ። ሕጂ እቲ ቃላትና ግን ንኣብነት ኣብ ሰበይትኻ ተውፅኦ፣ ንሳ እውን ንሰብኣያ ትምልሶ፣ መን ይሰምዖ? ደቅና ከዓ እዮም ዝሰምዑ። ደቅና ይሰምዑ፣ ያ። ብኸመይ ይህነፁ እሶም ከዓ? በቲ ንስኻ ትምህሮ፣ በቃ። ያ። ከመይ ገይራ እያ ነዲኡ ዝፀርፋ ዝነበረ ዋላ ሓንቲ መዓልቲ ዋላ፣ ኣነ ይፈትወኪ እየ፣ ኣነ ወይ ከዓ I love you ኢልዋ ዘይፈልጥ ሰብኣያ፣ እቲ ወዳ ከምኡ ክብላ ነቲ ሓንቲ ጓል። ንስኻ ከምኡ እዩ ዝኸውን ከም ኣቦኡ። ውርሻ። እንታይ ደኣ? ወይ በንጻሩ ኸዓ። በንጻሩ ኸዓ ንኣብነት ሕጂ ሲ፣ ንሱ ንሰበይቲ ወይ ከዓ ንሳ ንሰብኣያ ዝኾነ ናይ ፍቕሪ ቃላት በቃ ስኢልካ ናይ ምዕባይ ቃላት ጥራይ ትብሎ እንተኾይና፣ እቲ ወዱ እንታይ እንዳይሰምዐ ይዓቢ ኣሎ? ኣቦኡ ሲ ሓንቲ መዓልቲ ጽቡቕ ቃላት ከይተባህለ ዝሰምዐ እዩ ይዓብዩ ዘሎ ምሽ ዶ? ሽዑ ኣብ ትምህርቲ ምስ ከደ ድዩ ኣብ ገለ ጽቡቕ ቃላት ዝተዛረበቶ ጓል ቀልጢፉ ኣብ ዘይተደልየ መንገዲ ይኸይድ። ኦኬ። ምኽንያቱ እቲ ፍቕሪ ኣይዓበዮን። ኣይዓበዮን። እታ ጓል ኣንስተይቲ ከዓ ከምኡ እያ። ናይ ጽቡቕ ኣለዎም። እቲ ንስኻ ትህባ ክብሪ ከም ዓንቀጽ ኮይኑ ክሕዛ ይኽእል እዩ፣ ንዓኣ ንሳ ትዕቢት ንኸይትሕድር። ጽቡቕ ኣለዎም። ሰማምዓለ እየ። ግን ማለት ኣብዚ ሕጂ ማለት ኣባና እኳ ብዙሕ ኣይመጽን ዘሎ። ምስ ኢልካ ምግናን ይኸውን እንድሕር ዝዛሪበ ኣለኹ፣ ኣባና ከምኡ ኣሎ ኢለ ማለት እዩ። ኣብ ምዕራባዊ ዓለም ግን ሲ ወዲ ተባዕታይ ኣየድልየናን እዩ እየን ዝብላ። ኣየድልየናን እዩ። ኢቭን ቆልዓ እንድሕር ኣድልዩ ሲ እቲ ዘርኢ ናይ ወዲ ተባዕታይ እሞ ኣብ ሓደ ባንክ ይቀመጥ፣ ቆልዓ እንድሕር ኣድልዩ ሽዑ እቲ ዘርኢ ወዲ ተባዕታይ ኣምፂኻ ቆልዓ ይፈሪ። ኣብዚ ምዕራባዊ ዓለም ሕጂ ክሳብ ክንዲ ዝበፅሑ ኣሎ ማለት እዩ። ፅባሕ ንግሆ ኣባና ዘይበፅሓሉ ክስታይ የለን፣ እንድሕር ከም ዘለና ይቐፂልና ማለት እዩ። ኣብ ዓለም እስኪ ኣሕዋት ቪድዮ ብቻ ከምቲ ዝሪኣኹም ወይ መምሃሪ ኢለ ይሓስብ። እስኪ ንቐፅል። ኣብ ዓለም እቲ ሓያል ዝበሃል ሰብ ከቢድ ሚዛን ዝስከም ደይኮነ፣ እንታይ ደኣ ጾር ናይ ካልኦት ብፍሽኽታ ዝስከም እዩ። ንሕና ኸኣ ከም ዝበልኩም እዞም ጀነሬሽን እዚኦም ብዙሕ ጾር ብፍሽኽታ ተሰኪምና ዘለና ሰባት ኢና። They are foolish ናይ መጨረሻ ቆልዑ እዮም፣ ዘይሓስቡ እዮም ይብለክ ኣለኹ። እዞም ዝሰልጠነ እዚ ጨፍራር ከምዚ ዝበለ ዕንጥራር ዝመስል እዚኣቶም ኣይርድኦምን እቲ ናይ ኣብይ ኣሕመድ ፀዋታ። ብጣዕሚ እዮም ተታሊሎም ይብለ፣ ብስሩ ክውገዙ ዘለዎም እዮም፣ ክስልጥኑ ዘለዎም እዮም ብስሩ። ከይሰልጠንካ ሰልጠነ ዝበሃል ሽም ይወሃብ ድዩ? ነውሪ እኮ እዩ በእውነት። እዚ ኢማቹሪቲ፣ ፖለቲካሊ ኢማቹሪቲ እዩ። ብዝኾነ ደሓን እስኪ ብርጌድ ንሓመዱ ከመይ ገይሩ እዩ መፂኡ ኣብ ትግራይ ኣልያንስ ክፈጥር ዝኽእል ምስ መንግስቲ ትግራይ? ከመይ ገይሩ እዩ መፂኡ ቢሮ ክካፍት ምስ ዝኽእል? ጌታቸው እንድዩ ተራኺቡ። ምኽንያቱ ውፉይና ሰልጠነ እኮ ምስ ጌታቸው እዮም ተራኺቦም። ውፉይን ሰልጠነን ሲ ምስ ጌታቸው እዮም ተራኺቦም። ይፍለጥ እዩ። ምስ ጌታቸው ምርኻብ፣ ጌታቸው ብልጽግና እንድዩ ነይሩ ሽዑ እውን፣ ሕዚ ዋላ ጌታ ኣብይ ኣሕመድ እዩ ብደብዳቤ ብልጽግና ኢኻ ሹመት ሂበካ ኣለኹ ኢሉ ዋላ ንህዝቢ ትግራይ ግልጺ ተገበሮ። ጌታቸው ድሕሪ ውዕል ፕሪቶርያ ጀሚሩ ብልጽግና እዩ። ሶ ብርጌድ ንሓመዱ መጺኡ ምስ ኣብይ ተራኺቡ፣ ምስ ናይ ትግራይ ብልጽግና ወይ ከዓ ምስ ጌታቸው እውን ተራኺቡ። ትውዳእ። እዚስ ምንም ዘደናግር ነገር የብሉ። እቲ ናብ ኣዲስ ኣበባ ዝመጸ ናይ ውፉይ ይኹን ናይ ሰልጠነ ብርጌድ ንሓመዱ ይብለክ ኣለኹ። እቲ ናብ ትግራይ ዝመጸ፣ ናብ ዓፋር ዝኸደ፣ ናብ ኦሮምያ ዝኸደ ናይ ኣብይ ኣሕመድ ሓሽከር ኮይኑ ንኢሳያስ ኣወግደለይ እሞ እታ ስልጣን ሃበኒ እሞ ተደለኻ ኢቭን ዓሰብ ዋላ ውሰድ ክሳብ ዝብል ፊርማ ውዕሊ ዝተወዓዓለ ከዳሚ ጉጅለ እዩ። እቲ ናብ ኣዲስ ኣበባ ዝመጸ የለክ ኣለኹ። ብርጌድ ንሓመዱ ግን ንሶም ጥራሕ ኣይኮኑን። ጀጋኑ ዝኾኑ፣ ጠንካራ ዝኾኑ፣ ራእይ መትከል ዘለዎም፣ ንጹር ዝኾነ ራእያ ዘለዎም ናብ ኣዲስ ኣበባ ዘይመጹ ብዙሓት ኣሽሓት ኣባላት ብርጌድ ንሓመዱ ኣለዉ። ገምጊሞም ነቒፎም እውን ንዚኦም ክሰጉዎም ወይ ከዓ ክቐጽዕዎም ከም እስኻ ንነብስኻ ኢኻ ዋርድያ ወፂኻላ። ዝርዳእካ እንተኾይኑ ሓንሳብ ፅናዕ። ዝርዳእካ እንተኾይኑ ነብስኻ ወፂኻ። ኣነ ኣብቲ ውትድርና ደመይ ዓፅመይ ዝኸፍል ከለኹ ሓንሳብ ፅናዕ። ንነብሰይ የውፅኤላ ኣነ፣ ንነብሰይ ይከላኸል ኣቦታተይ ተረዲኻኒ ሓንሳብ፣ ነቲኦም ኣቦታተይ ኣያታተይ ነቲኦም ኣዴታተይ ተረዲኻ ንዐን እየ ዋርድያ ወፂኤለን። ስነ ስርዓት ዘይብሉ ቆልዓ እንታይ እዩ? እስከ ደሓን ወርጣባ ከዓ መፂለኒ። እንታይ መስልካ ዕቑቢት ንዓኻ ንውዕለትካ ዝተንከፈካ ሰብ የለን። መፂ ኣሎ ወርጣባ። ንዓኻ ዝተንክፈካ ሰብ የለን። ውዕለትካ ወይ ከዓ ስራሕካ መንፋዓትካ ዝተንክፎ ሰብ የለን። ንስኻ ከዓ ሕጂ ትጋገ ዘለኻ ኣይትዘናጠልኒ በሎ። ኣነ ክነግረካ ኣይትንከፍኳን። ልዋም ዝበሃል ኣይለዓልኩን ኣብዚ ገዛ። ንምንታይ ንዓይ ትፀርፈኒ ኣብዚ ገዛ? ወርጣባ መፂለ ደሓን ፀገም የብሉን። ንምንታይ ትፀርፈኒ ኣብዚ ገዛኻ? ንህዝብኻ ትጣበቕ ኣለኻ ስኻ ዕቑቢት፣ ንህዝቢ ትጣበቕ ኣለኻ። እሞ ኣካል ህዝቢ እኳ እዩ እዚ ሰብ ዝኻ። ኣነ ንዓኻ ዕቑቢት ክጣበቐልካ መሰል የብለይን። ዜጋ ኢኻ ክጣበቐልካ መሰል የብልካን። ኦኬ፣ መሰልካ እንድዩ። ንምንታይ ኣውሪድካ ንዓይ ንዓኻ ኮፍ ኣቢልካ ጽኒሕካ ኣብዚ ገዛ? እንደ ጸርፋትና ከላ ስቕ ኢልካ ትሰምዓ ጸኒሕካ ኣብዚ ገዛ። ኖ፣ ንዓ ትትምልሰላ እኮ ጽቡቕ ነይሩ፣ ግን ሓንሳብ ኤማ፣ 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 ስምዓኒ ሕጂ ዕቑቢት፣ ዕቑቢት፣ ስምዓኒ ሕጂ። ጸረፋትና ከላ ሙሉእ ንግሆ ጸኒሕኩም ኣብዚ ገዛ እኮ። ውዕሎ ዕቑቢት፣ ጽናሕ፣ ጽናሕ፣ ጽናሕ። ሙሉእ መዓልቲ ምዝራብ ከሊእኻና ውዒልካ። ሙሉእ መዓልቲ ምዝራብ ከሊእኻና ውዒልካ። ኣንተ ዕቑበይ፣ ሓንሳብ፣ ሓንሳብ ዕቑቢት፣ ዕቑቢት፣ ስነ ስርዓት በቃ ሕጂ። ኦኬ፣ ሒናኻ ልዋም ጌርካስ ሒናኻ ፈዲኻ ማለት እዩ። ኖ፣ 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 ኣነ ከምኡ ዝበሃል ኣይፈልጥን እየ። ሓንሳብ ከምኡ ዝበሃል ኣይፈልጥን እየ። ሙሉእ መዓልቲ ምዝራብ ከሊእኻና ውዒልካ። ኣንተ ወይ ብዕራይ ኢለካ፣ ካልእ እንታይ ኢለካ? ሓንሳብ፣ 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 ልዋም፣ ሓንሳብ፣ ሓንሳብ። ደሓን ወዲ ጣባ ይረዳእዮ እሞ። ውዕሎ እኮ ገዲድካ። ኖ፣ ኖ፣ ደሓን ኣወዳእኒ እሞ ኣርባዕተ ነጥቢ ገብረላ። ወዳእ ደሓን ዘይኣበ። ውዕሎ ተደይ ተዛሪብካ እንታይ ትኸውን? እስከ ወድእዎ፣ እንታይ ደሊ መስልኩም ኣወድእዎ፣ ሚት ጌርኩም እስከ ስምዕዎ፣ ክሳብ መወዳእታ። እንታይ ከረዳእኒ ንዓይ፣ ከረዳእካ መፂኡ ኣሎ፣ ከረዳእካ ብለኒ። መን ከረዳእኒ ንዓይ? ኖ፣ ኖ፣ መን ይከረድ? ዋ፣ እሞ እንታይ ኢላ? እንታይ ደኣ ክብለካ ኢላ እሞ? ኣማኑኤል ድዩ ሆስት ደሎ እዚ? እወ፣ እወ፣ ኣነ እየ። ሰላም። እወ። ሕጂ ፀዊዕኻኒ ሓንቲ ነገር እየ ሰሚዐ ኣነ፣ ዝኣነት ማለት ሲ ፀርፍ ገለ ትሕሰብዎ፣ ግን ክርሽነ እየ ኢሉ ሓደ ተዛሪቡ ሰሚዐ። መን እዩ ፈለጥኩን። ኣበየ ድርሸን ክነግረኒ እቲ ቦታ። ካብ ሕጂ ንስድራይ ክነግሮም ድርሸን እንተኮይነ ማለት ኣበየ ክርሸን። ናይ ቆልዓ እዩ ገይርዋ፣ ናይ ቆልዓ እዩ ገይርዋ። ገለ መለሱ ምፈለጥኩ ነይረ። ካልኣይ እዚ ትብሎ ዘለካ ዕቑቢት ሕጂ ዝዛረብ ወዲ ጣባ ከዳዕ ገለ ድብል ዘሎ ኣነ ኣይፈልጦን እየ። ብዛዕባኡ ተዛሪበ ኣይፈልጥን እየ። ቅድም ቅድም ኣብ ፖለቲካ ሰብ ምሳኻ ተሎ ኢኻ። ዮ ጋይስ፣ ላልማንቲ ዲና ጆም ይመስሉ ነይሮም። ኣብ ኔክስት ቪዲዮ ተመሊሰ ክሳብ ዝመፅእ እዚ ቻናል እዚ ሰብስክራይብ ምግባር ኣይትረስዑ ኢኹም። እዚ ቪዲዮ እዚ ትመችኩም ላይክ ላገርኩም። ፒስ ይመችኩም ደቂ ዓበይቲ።